ናብ ምድሪ ጌርጌሴኖን ምስ ተሳገሩ፣ ኣጋንንቲ ዝሓደርዎም ክልተ ሰብ ካብ መቓብር ወጺኦም ተጓነፍዎ። ንሳቶም ሓደ እኳ በታ መገዲ እቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ። እንሆ ኸኣ ኢየሱስ ወዲ ኣምላኽ፣ ምሳኻ እሞ እንታይ ኣሎና? ቅድሚ ግዜኡ ከተሳቕየና ዶ ናብዚ መጻእኻ? እናበሉ ጨርሑ። ካባታቶም ርሕቕ ኢሉ ብርቱዕ መጓሰ ሓሰማታት ይበልዕ ነበረ። እቶም ኣጋንንቲ ድማ፣ እተውጽኣና እንተኾንካስ፣ ናብዚ መጓሰ ሓሰማታት ክንኣቱ ፍቐደልና ኢሎም ለመንዎ። ንሱ ኸኣ ኪዱ በሎም። ወጺኦም ድማ ናብተን ሓሰማታት ኣተዉ። እንሆ ኸኣ ብዘሎ እቲ መጓሰ ካብ ጸድፊ ነፊጹ ናብ ባሕሪ ኣተወ። ኣብቲ ማይ ከኣ ኩምም በለ። እቶም ጓሶት ሃዲሞም ናብ ዓዲ ኣተዉ። በቲ ዝኾነ ኩሉን ብናይቶም ኣጋንንቲ ዝነበርዎምን ከኣ ኣውረዩ። እንሆ ድማ ብዘላ እታ ዓዲ ንየሱስ ክትራኸቦ ወጸት። ምስ ረኣይዎ ኸኣ ካብ ወሰን ምድሮም ከግልስ ለመንዎ።